بيتنا خبر بيتنا عقلنا زمتنا يا كل دم صباح يوم متان كوس دوس كجيبير مسكن أسمنا تنف قبلنا بكم جيبير بأملخون قربنا جيبير مسكن نقويتاي قبوي جيبير مسكن قويتات مسكن نبارك جيبير سكالنا جيبير نقص بينا خيخا قويتا بينا خيخا جيبير عمل خوز وسد بينا خيخا تقولو تزسمع بينا خاس خيخا جيبير بزما عالت زين عخاز قبو أكبر بكرمي خالي من تعالونا جيبير هللويا I would say
زبله كله اسخبين خيخات وسدو نخبر خايز خون برك زبله كله نعخايز بركخ لسان زبله كله دمان اسخا غويتا مخان خايز نغير اغزي ربو اسمعت ذكر وسد هاليلويا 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 غويتا وريتا خنملسا قدمي خامزين هالونا نايت زفقر كنا خندو اكوان تزيكونه فقرنا خنقصلك نايت زمحر كنا خندو اكوان تزيكونه كم زمحر كنا كنغرا قدمي خلونا اغزيبير بزمعالت ززغبر زبله كله بايلك تقبلوا اغزيبير اسخا خبرلو غويتا يسوع هاليلويا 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 نوارخك هاليلويا لعلنا بلك اغزيبير قدوس هاليلويا
ሃሌሉያ ቅድሚ እግዚአብሔርና ደለና እግዚአብሔር ይመስገን እስከና አምላኽና ድማ በሓደ መዝሙር ክንእመኖ ኢና እግዚአብሔር ይመስገን ሃሌሉያ ጌታ ክብር ይውሰድ እግዚአብሔር ክብር ይውሰድ ሃሌሉያ ሃሌሉያ እግዚአብሔር ሃሌሉያ ወለትካነ መለሰና ጌታ ኢየሱስ ሃሌሉያ ሃሌሉያ እግዚአብሔር አምላክ ሆይ ግቦ እግዚአብሔር ይመስገን ሃሌሉያ ሃሌሉያ
زمرك
على نابرانا تعيمو እግዚአብሔር بزرقن بزيرقن أيكونن اسخاب سماء سلزلخ دلاي كازبله كل دمات يدبر أملاح مخانك أملاحنا قتبهال بأنا زي حفرك أملاح أب سماء سلزلخ أنا እግዚአብሔር أبو لبنا بأخاي حقوس عنه أملخون أخوة سزقبون سخات ريحة هاليلويا هاليلويا بركتي أنجربو بركتي أنجربو بركتي أنجربو بركتي أنجربو بركتي جاحلو بركتي أنجربو بركتي أنجربو بركتي أنجربو لومي زمر الكاتبة زمر الكا كل جزء زمر الكا لومي زمر الكاتبة زمر الكا كل جزء زمر الكا هاليلويا نهلا وانا من جزء أبير تمسكن ناي من بارنا من جزء أبير تمسكن استخاسنا يكام مخان كاستل علينا بيوزلنا تمسكن أبي وتنا نمكحلو نجار يلن نعخابين خاقنا فلتون بكا እግዚአብሔር ناي من بارنا من جن السخات ريخا هاليلويا هاليلويا أزمعت زبيت كازلنا دما نعخا ورد خد ملسينا مو እግዚአብሔር ربو مسواتنا بحين كاسلة تقبل كين والخد كالونا نعلبي كالونا እግዚአብሔር بدم يسوس ودخان بيسوس ودخان سلة تمتنا نمسكنا كالونا أبكرمي خاتب عتنا دم يسوس كرسوس لزخونا نبارك كالونا هاليلويا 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 لعلبة እግዚአብሔር ربو كبر زوسد سخابين خاطر يخا أملخو زوسد زقبؤن السخاطر يخا እግዚአብሔር ربو تمسكن هاليلويا هاليلويا تمسكن هاليلويا تمسكن እግዚአብሔር هاليلويا تمسكن لعلبة እግዚአብሔር هاليلويا واهيلك تقبلو مسواتنا يقبلك እግዚአብሔር አምላክ واهيلك تقبلو مسواتنا يقبلك እግዚአብሔር አምላክ أنا مسكدوسان لك أنت حيا عبي قرقرك يهامو تمسكن تحقو سنادي جناكم تسألك كابلبي مسكنا يعرق مسوي أنا مسكدوسان لك أنت حيا عويل قرقرك يطاموت تمسك زحق وسالادي تعمي جنابت ألقى كابلبي مسكنا يعرق مسوي واهيلك تقبلو أصواتنا يقبلك እግዚአብሔር أمت بحقوس سجلك تعين قوس كبري للسقيقة أملا سلام يسوس زحق وصاراني دعم جراك جراك قبل بي مسكنا يعرق مسوينا أمت بحقوس كسجلك
ስሰግደልካ ተዓቢ ንጉስ ክብረይ ንስማይኻ ኣምላኽ ሰላም ኢየሱስ ዘሕጉሳና ጥዑም ጨና ከፍልካ ካብ ልበይ ምስጋና የእርጋ መሰወይ ሃሌሉያ መስገን ኢየሱስ ሃሌሉያ ويتا يبارك እግዚአብሔር መዛሙራን ይባርክ አሜን ሁላችሁም እግዚአብሔር ይባርክኩም በሉ አሜን ኢየሱስ ጎይታይ ከመያር ፍሪድኩም እግዚአብሔር እሙኒ ብዙሕ ውራያት በጽሕና ይደለ ዝዊከ እንደዚ ክልተ መርዓን ሕልፋለና ኣብ ካለ ዓዲ ኮይኑ بخوم دما خالق graduation مغشاتات بزح زلو غيتا يبارك እግዚአብሔር ድማ አሙኒ አሜን በመርዓ ባሪኽና አለ ለቅና መርዓው አለ ተመሪዕና አለ አንወለም ብሮዲና አለ ሐጅ አምላኽ መስገን ናይ በሐቅ ዝኻ ጸሎትና እዩ ቶም ተሪፎም ዘለው ድማ እግዚአብሔር ኮሞ ገይሩ حግዞም አሜን ኢየሱስ ጎይታ እዩ መተንባህታ ዳርጋ ወላ ሓደ የብለይን قبر عبد المسألة مسيدني حجزن حسبني ريالن سيراك خلا هذا الله سيراك قويتاي باركة يس قويتاي باستر قشي يزلو بتنبهتا كل برنامجنا خمسة قدم يزلو جابير يرد أن الله نبرتع سلدكنا ما برتعنا نصلي آمين يسوع قويتاي كاتلنا I think نصلي يومنا حصار بدعوة موان 20 قلتيفنا بقال أملاكنا أتينا كلها نار سنادن خبر أملاك قدوسن زلالماوي برهون زخون كأجزابير أملاكنا بقويتها بيسوع كريستوس سم كبرن وكالنا أجزابير أملاك خم محرت كاتل عليه نايزاف رفل زياء سباس سلس جبر كنا بكريستوس يسوع كبرن وكالنا حلفا كله جن أجزابير سمنا مصحفي وات مستمدحنا سلس أمبر كايو أما قاسس أدك أنا ما سلس أمبر كنا بكريستوس يسوع كبرن وكالنا እግዚአብሔር አቤ ነው ቃልካህን ሰምዕ መጽና ለና በቃልካህ ተዛረብ በመዝሙርና ባህብለካ ናብ ሰማይ ከዓርክ ከም ጥዑም ጨና ኮይኑ ዝፋንካ ከኣቱ ድማ በክርስቶስ ኢየሱስ ንጽል ያለና እግዚአብሔር ንህቦ ካብት ዘሃብካና ድማ ክትባርኾ እግዚአብሔር አቤ በክርስቶስ ኢየሱስ ትረዳና ድማ ንጽል ያለና ነቶም ስራሕ ዘይብሎም እግዚአብሔር በስራሕ ድግፎም እግዚአብሔር አቦ በክርስቶስ ነቶም ዘለና ድማ እግዚአብሔር አቤ በኢየሱስ ክርስቶስ ስም تباركنا بكريستوس يسوع نصلي علينا كل خبري نسخاو سدو بقيتها بيسوع كريستوس امين منال باشا غاش مجمريا جديد مصاحم نحرد عليكم كنلا عليكم تمام تقوم زلهم عمر كتلين تلي من البات كلها ناس نبرنا ينادل لنا سامر كمي خيدالو أنت تزاروبا وراي بزحنا حقيرة نفتن كربل جاهير ردينا صبغ سامر نحرف لنا أملاخ مسجن ويتاي بارخ بعد تغيلنا نبقى أملاكنا أتينا كلها نحفظ لنا يخن تسينا مو أب زهلوق 25 كنوتينا لومي إكزابير زارب النادمة كنسمعينا أملاك مسكن أو أوريت مصحف زهلوق معرف
25 كاب حدا سقع 14 زلو حبيرنا خننببينا كاو تبقيسنا دما እግዚአብሔር እንታይ ከም ዝብለና ክንሰምዒና እቲ አርእስቲ እንታይ ዝብል ቅንዓት እግዚአብሔር ይሃልኻ አሜን እስኪ ነቱ ኣብ ጎንኩም ዘሎ ሰብ ቅንዓት እግዚአብሔር ይሃልኻ በልዎ አሜን እግዚአብሔር ብቅንዓት ክንመላለስ ይደልየና ካብ ጽሑፍ ዝተበጊስና ቀና ሰብ እንታይ ከም ዝገብር ቀና ሰብ ድማ ካብ እግዚአብሔር እንታይ ከም ዝረክብ ቀና ሰብ ድማ ንህዝቡ ከመይ ኢሉ ከም ዘድሕን ቀና ሰብ ድማ ኣብ ህይወቱ እንታይ ለውጢ ከም ዘርኢ ክንሪና እግዚአብሔር ይመስገን ሓደ ኣብ መጽሓፍ ቅዱስ እተጻሒፉ ዘሎ ስም ኣብ ጽሑፍ ዝንሪኦ በቃ ዝረኸቦ እግዚአብሔር ክበና ምእንቲ ብቅንዓት ክንመላለስ እግዚአብሔር ይደልየና ኣሎ ካብ 25 ምዕራፍ ሓደ ኢለኩም ሓቀይ كم معرف حدا خنجمرنا زهلق 25 يعني اكو 11 مصحف قدس كافتي اسب سحبا بيلوط يسي سينا ويتاي بار بسبيس كنن ببينا زهلق 25 كاف فقد حدا خجمره እግዚአብሔር እስራኤል ድማ ኣብ ሸጢም ተቀመጠ እቲ ህዝቢ ከዓ ምሳዋልድ ማአብ ክምንዝር ጀመረ ንሳተን እቲ ህዝቢ ናብ መስዋዕቲ ኣማልኽተን ፀውዖ እቲ ህዝቢ ከዓ በልዐ ንኣማልኽተን ድማ ሰገደ እስራኤል ከዓ ምስ በዓል ብዒር ሓበረ ኩራ እግዚአብሔር ኣብ እስራኤል ነደደ እግዚአብሔር ድማ ንሙሴ እቲ ነዳዲ ኩራ እግዚአብሔር ካብ እስራኤል ምን ትኽምለስ ንኩሎም ሓለቁ ህዝቢ ወሲድ ካን እግዚአብሔር አቅም ፀሐይ ስቆሎም በሎ ሙሴ ድማ ንፈራዶ እስራኤል ነፍስ ወከፍኩም ነቶም ምስ በዓል ብዒር ዝሓበሩ ሰቡ ይቅተል በሎም እነሆ ካብ ደቂ እስራኤል ሓደ ሰብኣይ ኣብ ቅድሚ ሙሴን ኣብ ቅድሚ ኩሉ ኣኺባ ደቂ እስራኤልን ንሳቶም ኣብ ኣፍ ድንኳን ምርኻብ ደው ኢሎም ክበኽዩ ከለዉ ሓንቲ ሚድያናዊት ሰበይቲ ናብ ኣሕዋቱ ኣምፀ ፈናሃስ ወዲ ኣልዓዛር ወዲ ካህን ኣሮን مسرائيخ كم مأخل اتأخيبا تنسى كيناتون أبيد وسده للدحريتي إسرائيلاو سبعي نبتزو دك أصول أتوي نت إسرائيلاو سبعي نتاسبيتن كا رقايتو نخلتيهم وقوم تمعد ما خبدك إسرائيل زاري وتنبت مع زموتو خا 24 شح كونو እግዚአብሔር ድማ ሙሴ ኢሉ ከምዚሉ ተዛረቦ ፈናስ ወድ አልዓዛር ወድ ካህን አሮን አመንጎም ብቅምቅነይ ስለዝቀነ ንኹራይ ካብ ደቂ እስራኤል መለሶሞ ንደቂ እስራኤል ብቅናተይ ያይጥፋኽዎምን ስለዚ ንሱ ንዑን ናይ ሰላም ኪዳኔ እህቦ ኣለሁ ንኣምላኽ ቀኒዩ ንደቂ እስራኤል ከዓ ተዓሪቕ እዩ እሞ ስለዚ ንዑ ብድሕሪኡ ድማ ንዘርኡ ኪዳን ክህነት ዘለዓለም ይኹን በለ ቅዱስን ዘላለማዊ ብሩኽን ዝኾንካ እግዚአብሔር አምላኽና ብጎይታ በኢየሱስ ክርስቶስ ስም ክብር ንበካለና እግዚአብሔር አምላኬ በክርስቶስ ኢየሱስ ሎም ድማ በቃልካ ጌርካ ክትዛረበና እዝጋል ዝውሽጥና እቲ ድማ እግዚአብሔር ኣብ ህይወትና ክፈሪ በክርስቶስ ኢየሱስ ንጽልያለና እግዚአብሔር አምላኬ በጌታ በኢየሱስ ክርስቶስ ስም ነዝጋል ዚ ከም ዝግባአና ከይርዳአና በተፈላለየ መንገዲ ዝዕፍን ናይ ጸልማት ኃይል በክርስቶስ ኢየሱስ ተወገ ይኹን እግዚአብሔር አየራት ኩሉ ክጸር በክርስቶስ ኢየሱስ ንጽልያለና ኩሉ ክብርን ስኻውሰዶ በክርስቶስ ኢየሱስ ስም አሜን ጎይታ ይባረክ ኩላና ኢየሱስ ጎይታይ አሜን እንታይ ለማዓልተ ርስና ቅናት አምላኽ ይሃልኻ ቅናት እግዚአብሔር ይሃልወና እዚ ታሪኽ እዚ ቅድሚ ሕጂውና አንቢብናየን ተማሂርናየን ነርና ክንከውን ንኽእሊና ግን ኣብዚ ዘርየና ዘሎ እንታይ እዩ እስራኤላውያን በኽሪ ወደይ ካብ ግብጽ ዘውጾም እግዚአብሔር ካብ ግብጽ ወጽዩ ኣብ መንገድን 39 ዓመት ተጓዒዞም ሕጂ ኣብዛ ሸጢም ትበሃል ምድር ምስ በጽሑ ልክዕ ናይ ዋርሕ ነታ እግዚአብሔር ማዓርን ጸባነት ውሕዝ ምድር ክወርስዋ ናይ ዋርሕ ጊዜ ምስተረፎም ኢየሩሳሌም ትውሕጅ ጥራይ ኸቲርዎም ዘሎ ነበር ያሪኮ ቅድሚኦም ኮይኖም ዝርእዋ
كسغروا ادما تساغروا زلو غزي يزخل خوينو اسرائيل اب شطيم تقمطه يبلنا اتشطيم زبال غولغول اما ابهرانات اما اب كونكاتريو اب غولغول اسرائيل دنكان خفيتو انتاي نيرو عارفو نير مالتي بتماباويان جن اتناي ماباويان نغوس بلاق تباله نبلعام مرغم كرغمولن اسرائيلان كصوع كله اتمرغم كم زي تقبلوا እግዚአብሔር አክንዲ መርገምን እንታይዳ ከም ዝመረቆም የሪኤና ማለት እዩ ኣብዚ ሸጢም ብዙሕ ነገር ይኾይኑ ሙሴ ናይ መጨረሻ ጉዕዞና ያገልግሎት ተጠጠው ዝበለሉ ኢያሱ ተተካአሉ ጊዜ እዩ ሙሴ ድማ ኣብ ዘዳግም 31 32 33 ድሕር ዳሪኹም እትተጻሕፉ ዘሎ መዝሙር እግዚአብሔር ዘመሮ ኣብዚ ሜዳ ቦታ እዚያ እዩ ሕጂ ልክዕ ከም እንታይ ሕስቦ መስልኩም ምን ትኽርዳና ኣብ ቦርደር ልክዕ ዓለም ኣብዝላ መንፈሳዊ ህይወት ካድማ ኣብዝሎ ማለት እዩ ኣብ ቦርደር እስራኤል ድማ ናብቲ ፕሮሚስ አምላኽ ተስፋ ዝሃቦም ምድሪ ንኻኣቱ ቀሪቦም ኣለዉ ኣብቲ ሞዓባውያን ኣለዉ ኣብቲ ድማ ሸጢም ኣላ ንምስጋር ጥራይም ዝቀርቡ ዘለዉ እቲ ቦርደሮም ግን እንታይ ጸቢቡ ነይሩ ሞዓባውያን ክደርፉን ክስዕስዑን ከለዉ ይሰምዑዎም ድምጾም ይሰምዑ ነይሮም ማለት እዩ ሕጂ እስራኤል ኣብ ሸጢም ኣብ ጎልጎል መዓብ ፊት ያርኮ ተቀመጠ ይብለና ስለዚህ እስራኤላውያን እንታይ am ዝገብሩ ዘለዉ ተቀሚጦም ንኽሳገሩ እዮም ዝቀርቡ ዘለዉ እታ ምድርስ ቀሪቦም ማለት ከም ዝሎምን ንሕና ንሪኤልና ብዘበን ዝበጽሕና ዘለና ናይ ጎይታ ምጽአት ቀሪቡ ንሕና ጥራይ ዝኾንና ኣመንትስ ዋላ ዓለማውያን ዝዛርቡ ዘለዉ ነገር ማለት እዩ እንታይ እዩ ቀሪቦም እቶም ከዓ ናብታ ፕሮሚስ ላንድ ንኽኣቱ ቀሪቦም እዚ ንጉስ ናይ ሞዓባውያን ግን ንእስራኤል ኣብቲ ጎልጎል ፋሒሎም ምስራዮም ብዕራይ ሳዕሪ መሮሮ ከም ዝበልዕ እዚ ህዝቢ ድማ ንዓይ ክበልዓኒ እሞ ኣነስ ገለ ነገር ብውጋእ ከም ዘይኩሎም ተረዲእዎ ኣሎ ክንደይ ነገስታት እንዳሰዓሩ ስለመፁ ባሕሪ ሰጊሮም ከም ዝመፁ ኣምላኽ እስራኤል ምስኦም ከም ዘሎ ፈሊጡ ኣሎ ሕጂ ግን እንታይ ኢሉ ነዚ ጠንቋሊ ካብ ምዕራብ ፀዊዐ ካብ ኣኽራናት ምዕራብ ፀዊዐ ርገመለይ ክብለ እግዚአብሔር ግን መርገም በልዓም ክቅበል አይደልየን ኣምላኽ ከይሕሱ ሰብ ኣይኮነን ከይጣዓዝ ድማ ወዲ ሰብ ኣይኮነን ንሱ ድበሎስ ኣይገብሮ እንዶ ንሱ ድፈፅሞ ሳይውድኦ እንዲ ንእግዚአብሔር ሲ ባርኽ መርቕ ኢልንበር ክረግሞም ኣይክእልኒ ኢልዎ ጠንቋላይ ናብ ካልእ ኸረኑ መስዋዕት እንዳገበረ ይወስዶ ኣው ድማ ይምርቆም ኣነስ ክትረግሞም ዝምጻኻ ዝፀውዓኻ ስኻሲ ትምርቆም እኮ ኣለኻ እንዳበለ ክዛረቡ ኩሎ ንርኢ ማለት እዩ ሕጂ እስራኤላውያን ብምንታይ ፕሮቴክት ተኸሊሎም ኣሎ ማለት እዩ ብናይ እግዚአብሔር ምሕረት ተኸሊሎም ኣሎ መርገም ኣባኦም ከይበጽሕ ክፍኣት ኣባኦም ከይበጽሕ እግዚአብሔር ከሊልዎም ነይሩ ግን ሓንቲ ነገር ይዝብለና ሽዑ እንታይ ይብለና ኣብቲ ጽሑፍ ድሕሪና مساوالن ما أب كمنزر جمرة يبلنا نساتهم نتهذبي نساتن نتهذبي نامسوات أمالختن صوعو تهذبي خا بلعين أمالختن ماسته نمن يدبل دلذي نإسرائيل وينهم أتم مرجم كيرجمو زابير تخلق لهم زبل عام زبهال تنقالجن حنت نجرب إسرائيل غير مالتي انتهي مخرب العام زبهال سمعهم دلهم ويد ما مهرب العام برأي يوحنا سرينا لنا خلته نتام حمر حيدت مهرب العام زلهم أما خلك سلزولو بلنا برأي يوحنا كزارب ويد ما زهلوق سلسان حدد مع عصر شدته لنا مخرب العام حجي تايلو مرجم مسرح مساعته انتايلو نظام سوازيهم تقبرم إذي خايلو مخيرو وخيلو حجي لنا دلو اتم እግዚአብሔር ዝከላኸሎም ህዝብሲ እንታይ ገብሩ ለና ምስ ኣዋልድ ማኣብካ ክምንዝሩ ጀመሩ ክምንዝሩ ክብል ከሎ ክልተ ትርጉም ይደሎት ምንዛር ማለት እዩ ሓደ ስጋው ርክብ ኣብ ቅድሚ ኣምላኽ ኃጢአት ገይሩ ማለት እዩ ኻላይ ድማ ንእግዚአብሔር ዓልየሞ ክሂዶሞ ማለት እዩ ስለዚ እቲ ዶብ ቀረባ ስለ ዝነበረ ጥቃጥቃ ስለ ዝነበሩ ጋብ ስለ ዘይነበሮ እቲ ናይ ዓለምን መንፈሳዊ ህይወት ጋብ ስለ ዘይነበሮ ንኽልወጡ እግዚአብሔር ዝከላኸለሎም ዝነበረ መርገም ከመጻባቶም ሕጂ ግን እንታይ እስራኤል መሳዋልድ ማአብ ዞም መንዘረ ይብለናሉ እሱ ጥራይ ይኹንን ገይሮም ረይዎ ኣብ ጽሑፍ ክርኢና ኣብ ዘህሉቅ ኣብ ተመጀመርያ ናብ መስዋዕት ኣማልኽትን ማታ ገበሮ ጸውዖም እስከበሉ ንኣምላኽ ዘኽብር ህዝቢ እግዚአብሔር ዝከላኸለሉ ህዝቢ ንኣማልኽቶም እንታይ ገበሮ صوعه يبلنا يحواتي إذا صحف زي أبولي يخون براب حدش كدان اتمس عالم زلنا قاب دوب نهنان نعلمن ندحر دا غربا خوينو بغليل نجر كنودق كم نخل كنرداء كنكره لنا اللهم دمساي
اللهم يسوس قويتاي زياتهم حجي دلام كزارب خلوسي اتن دق مديانوان سني دمصنا سمعين اسرائيلاوان تاغيرم نما سواتن سي تاغيرم صوعوا ناملاخ زمل خزبي املاخ زكلاخلو حزبي كم مدر جبص بحر وديلو زمص حزبي كندي زساغور حزبي بحر زساغور حزبي بقليل ابتادب ابتاچاف وص خلو انت خلو نرئ لنا كغاغي خلو نرئ لنا مالتي اسو طرا يخون اتحزبي خا بلعي كابتن اغان انت تسوى مسوات انت غيرم كبلعو خا جمرو يبلنا ناملاخ دما نامالختن دما انت غبرو سجدوا اسرائيل زفلت من كسجدوا نغزابير نيهاو سجد زفلت حزبي حجي انت يغبرالو نامالختن ما حاصير غزي انت خبر جملم كبلعو جميرم مسواتهم كسجد لهم كاجميرم اسو طرا يخونن مسبعال بيعر دما حبروا مس املاخ زنبرو حبرت حزبي حجي مسبعالات تقبر جمير حبرت كقبر جمير مالتي يسوس قويتاي اسرائيل كا مسبعال بيعر حبره اما زمر 106 28 دحدايلنا مسبعال بيعر حبرو مسوات موتاد دما بلعو يبلنا كابي نابي نرئ لنا እግዚአብሔር ካብ ከምዚ እግዚአብሔር ይርዳአና ሐዋርያ ጳውሎስ ከዛረብ ኩሎም ቀዳማይ ቆሮንቶስ መውጹለይ 10:20 አይፋል አህዛብ ዝስውዎ ናጋነንት እዩ ኢሎም እንበር ናአምላኽ አይኮነን ምስ አጋነንት ሕብረት ክልወኩም አይደልኔ እስራኤል ግና ምስ በዓል ቢዕር እንታይ ገበረ ብለናሎ ሓበረ ኢየሱስ ጎይታ እዩ ኢየሱስ ጎይታ እዩ كل أسالساي كرا እግዚአብሔር ما أب إسرائيل أنت يكونه اسكنا دنبل كل هنا حتيات كون كله مدري حتيات نقبر كلنا في وطنا كرا እግዚአብሔር أب لعلنا أنت يقبر يندد أب لعلدك إسرائيلاوان ما كرا እግዚአብሔር تايبلنا له أزيو ندده እግዚአብሔር تقطعه ندده እግዚአብሔር አመዝሙር 106 شو قطع እግዚአብሔር ኣብ ህዝቡ ነደደ ንርስቱ ኸኣ ፈንፈኖም ይብለና እንታይ ስለ ዝገበሩ እዩ ምስ በዓል ቢዕር ስለ ዝሓበሩ ደቦም ስለ ዘየስፍሑ ኣዝዩ ጸቢብ ዶብ ስለ ዝነበረ ካብ ዓለም ነገራት ክወስዱ ምስ ጀመሩ ኣብናና ህይወት ኣፕላይ ክንገብሮ ክልና ኣብዚ ሞር ምስ ዲኣመንቲ ንጽጋዕ ሓደ ግዜ دومينيت ندحداد قبر خاينن بفلاي انتي እንዳخون كا خيد اتناي غويتا ነገር እንዳተራخمه ኣብ ህይወት ካዝ ነበረ ብርሃን እንዳጠፈ እይ ዝኸይድ ማለት ክንመስክረሎም ካውም ክንፍለይ ግባአንን እዩ ኣይግባአናን እዩ ከይና ኢና ክንመስክረሎም ዝግባአና ግን እትዶብና ንጹር ክኸውን ኣሎ መሳያለኩም ዶ ኣብዚ ሓድሽ ኪዳን ኣፕላይ ክንገብሮ ከለና እዚ እትጋብ ኣብ መንጎ ዓለምን ኣባናን ዘሎ ጋቡ ገፋሕ ኣለዎ ርሕቀት ክልዎ ኣለዎ እንقربهم ويدما نصقعهم بمكنيات كخون الله وانجيل كنغرم ክርስቶስ يدحن مخان كنغرم تريخين لك እዚኣቶም ሲ ትሪኦም ኣለኹም ኣምላኽ ዝከላኸለሎም ነበረ ከመይ ለኽረግሞ ዘይተረግመ ህዝቢ ከመይ ክጽፎ ዘይተጸፈ ህዝቢ እስራኤል ግና ድንኳኑ ተኺዱ ሲ ኣብ ጎልጎል ያሪኮ ዓሪፉ ነበረ ይብለና አንተ ያዕቆብ ማሐደርካ ክንደይ ጽብቕ አንተ እስራኤል ከ መቅደስካ ክንደይ ጽብቕ እናተባህለ ተነገረሉ ሰብ እዩ ኣብ ዝሙት منزرنا وديق نبل دلنا مالك أب هيوتنا دما أب حدش كده دما كم زعينة تقدر كجات منا يخلي مس عالم كونكت ندحر كنقبر جميلنا ها مزمر ترى يسمع زنا بركة ها مور كونكت تقبر كلها وتدخل ديم كله اللي بخار ما ديم كل جمر مالك انت هذا اللي هو يتبغى الشعوب بقولهم بهالكو خلنا ملخ يقبلنا يختبر جمر مالك بقير كاغن ونين كساخات سمعت كاخذ ود اللي خمالتي تقبل ازياتهم حجريهم تم الرشا 39 عمت توقعيزم كندي بصبقنا እግዚአብሔር ረገሪም እግዚአብሔር ውን ካበኻው ሕማያት الناس ተ ካብ ሰማይ ማና ናውረደ ስግር መስወር ይብለና እዚ አሕጅ መስገሩ ዋና ታሩባ መስገሩ ዋስኒ ካብታ ምድር ማ ምህርትታ ምድር በልዑ ቆሎታ ምድር ማና ድማ ጠጦ በላይ ይብለና 39 عمت توقعيስካ
نزل عالم منفساو تبهلك أبيت أملاخ تزمر نيركا أما تشرشة متهاوكا نجارات كبالا شغله بتعامل زفره نجاري سلذي እግዚአብሔር ሎሚ ይዛረበና አለው ቦርደርና ንፍለጥ ዕላልና እንታዩ ማዓልታዊ ንፍለጥ ባርኩራ እግዚአብሔር ነደደ እግዚአብሔር እንድሕርዳ ኸርዩ እንተነዲዩ እትማዓት ክወርድ ግድኒ እጅራኤል ኣብ ዝህሉቅ 25 መውጽ ላይ እግዚአብሔር ድማ ንሙሴ እትነዳዲ ኹራ እግዚአብሔር ካብ እስራኤል ምንት ክምለሲ ንኹሎም ሓለቁ ህዝቢ ወሲድካ ንእግዚአብሔር ኣብ ቅድሚ ፀሓይ ስቆሎም ኩራ እግዚአብሔር ክዝሕል እንድሕርዳ ኮይኑሲ ኩሎም ቶም ሓለቃታት ናይቲ ነገድ ዝነበሩ እስራኤላውያን ምስ በዓል ቢዕር ዝሓበሩ እንታይ ክግበሩሎም ኣብ ፀሓይ ዘላታ ምድሪ ኩሉ እናርአየ ተሰቂሎም ክሞትሎ እግዚአብሔር በኣጥራይ ዘፍ ዝብል እዚ መቕፃዕቲ እዚ ምስ ኮነ ጥራይ እግዚአብሔር እንታይ ዝኸውን ማለት እዩ ካብ ኩሩ ካብ ንዴቱ ዝምለስ ማለት እዩ ክርስቶስ ምንታና መስቀል ታየሩ ተሰቂሉ ናይ ዓለም ኃጢአት ምስ በሕዘ እግዚአብሔር ኩሉ ነገር እንታይ ገር ኣብ ልዕሊኡ ኣውደቆ ይብለና ኢሳይያስ 53 እንታይ ደን ኩላትና ከመባጊዕ ተባረና ነስ ወከፍና መመገዱ ዘንበለ እግዚአብሔር ካ ኣበሳ ኩላትና ኣብኡ እንታይ ገበሮ ኣታውደቆ ባወሉ ኣበሳ ኩሉ ንዴት ናይ እግዚአብሔር እቲ ኣብ ዓለም ዝግበር ዘሎ ኩሉ ክፍኣትን ሲ ኣብ ልዕሊ ምመን ወዲቁ ኣብ ልዕሊ ክርስቶስ ወዲቁ ማለት እዩ ሙሴ ድማ ልክዕ ነዚኦም እንታይ ብሎም ኣሎ ነቶም ሓለቁ ኣውፃዮም ኣብ ቅድሚ ፀሓይ ንእግዚአብሔር ዝስቀለሉ ሽዑ እግዚአብሔር ክዝሕል ይብላሉ ማለት ሰው እግዚአብሔር እንታይ ኮይኑ ነደደ ብኹራ ነደደ እግዚአብሔር ቀና ኣምላኽ እዩ ቡይና ሎ ማዓልቲ ድማ ድብልና ዘሎ ቀና እኹን ድብለና ደለ ናዕና ኣነ ቀና እሞ ንስኻትኩም ማንታ ይኹኑ ቀና ተሪኹንካ ህዝቢ ካይተድሕኒኻ ቀና እንተዲኾንካ ቤተሰብ ካይተድሕኒኻ ቀና ተዲኾንካ ዓሌትካ ኣይተድሕኒኻ ቅንኣት ክሎካል ቤት ኣምላኽ ባዶ ኮይኑ ክትርኢ ከለኻ ክለባት መልኡ ሰብ ክትርኢ ከለኻ ቅንኣት ዘይስማዓካ እንድሕር ደኣ ኮይኑ ገለ ፀገም ኣለና ማለት እዩ ቅንእ ክንብል ከለና ሕጂ ኣብ ገላትያ 5:21 እንተኢልካ ካብቲ ግብሪ ስጋ እንታይ ይብለና ቅንእ ብለና ዊቶክና ባድ ቅንእሲ ይኾንና ንዛረብና ንኣምላኽ ፓሽን ክልወካ ኣሎ በቃ ዝነድድ በቃ ሓዊ በቃ ቤት ኣምላኽ ገለ ክጎድል ከሎ ክትርኢ ከለኻ ቀኒኢኻ በቃ ስኻኻ ትብገስ በዓልኻ ማለት እዩ እዚ ዓይነት ቅንኣት ኢና ንብል ዘለና ማለት እዩ ስለዚ እግዚአብሔር በዓሉ እንታይ እዩ ስሙ ከማን ከይተረፈሲ ቀና ኣምላኽ እዩ ኣነ ቀና ኣምላኽ እዩ ብለና መጽሓፍ ቅዱስ ኤልያስ ዝከረኩም ዶ ካብ ኢዛቤል ሃዲሙ ኣብ ተኽራናት ጠጠው ምስ በለ እንታይ ኢሉ ኩሎም ነቢያት መይቶም ኣነ ጥራይ ተሪፈ ስለ እግዚአብሔር ድማ እንታይ ኮይኑ ኣለኹ ኢሉ ቀኒኤ ኣለኹ ቅንኣት ኣምላኽ ነይርዎ በቃ ኣገልገል ተቐተሉን ክህደኑን ከለውስ እንታይ ነይርዎ ቅንኣት ነይርዎ ስለዚ እግዚአብሔር እንታይ እዩ ኣነ ቀና ኣምላኽ እግዚአብሔር ኣምላኽ ዝባላ ሓዊ ቀና ኣምላኽ እዩ እሞ እግዚአብሔር ኣምላኽኩም ስኻትኩም ዝኣተዋ ኺዳን ከይትርስዑ እግዚአብሔር ኣምላኽካ ዝኸልከለካ ዘበለገለ መልክዕ ዘለዎ እተወቕረ ምስሊ ከይትገብር ተጠንቀቕ እናበለ ድማ ንእስራኤላውያን ከጠንቀቆም ከሎ ንርኢ ኢየሱስ ጎይታ እዩ ኣሜን ሓምሻይ ፈናስ ወዲ ኣልዓዛር ወዲ ኻን ኣሮን ምስ ረአየ ይብለና ርኢና እንታይ ንገብር ኣለና ንሱ ግን ምስ ረአየ እንታይ ይርእዩ ኣብ ዘሉቕ ኣውለኩም እነሆ ከዓ ካብ ደቂ እስራኤል ሓደ ሰብኣይ ናይዚ ድማ ዘገርም ደፋር ሰብ እዩ ረእይዎ እነሆ ከዓ ኣብ ደቂ እስራኤል ሓደ ሰብኣይ ኣብ ቅድሚ ሙሴን ኣብ ቅድሚ ኩሉ ኣኼባ ደቂ እስራኤልን ንሳቶም ኣብ ኣፍ ድንኳን ምርኻብ ደው ኢሎም ክበኽዩ ከለዉ ኣፍ ድንኳን ምርኻብ ኮይኑ በዓል ሙሴን ኩሉ እስራኤል ሓላቃ እንታይ ገብር ነይሩ ይበክ ነይሩ ኣብ ኣፍ ድንኳን ምርኻብ ደው ኢሎም ክበኽዩ ከለዉ ሓንቲ ሚድያናዊት ሰበይቲ ናብ ኣሕዋቱ ኣምፀአ እንታይ ገይሩ ናብ ኣፍ ድንኳን እግዚአብሔር መቕዘፍቲ ለቂቑ ከባቢ 24,000 መይቶም ክነሶምሲ እዚ ግን በዓል ሙሴን እቶም መራሕቲ እስራኤል ተንበርኪኾም ኣብ ቅድሚ ኣምላኽ እናበኸዩ ከለውስ ሓንቲ ሚድያናዊት ሒዙ ኣትዩ ናብቲ ድንኳን ሲ ዝሙት ክገብር መን ርእይዎ ፈናስ ወዲ ኣልዓዛር
ኣይተጻወሮን ነዚ ርዩ ስቕ ኣይበለን ምስ ረአየ ይብለና ሪና እንታይ ንብላለና ሪኻ ኣብ ቤት ኣምላኽ ጎደሎሲ እንታይ ትገብር ኣለኻ ይድሓተካ ደሎ ሕጂ እግዚአብሔር ንዓና ይድሓተና ደሎ ከይድካ ኩናት ኣልዒሉ ይብለና ረቃቂቶም ንኽልቲኦም ወጎም ኣብ ሕልፍኝ ኻኣቲኻ ኩናት ሒዝካዶ ሰይጣን እንታይ ትገብር ኣለኻ ትወጎ ኣለኻ ይትሕተው ቤት ኣምላኽ ነገራት ኩሉ ተባላሽኽ ትርኢ ከለኻ ስኒ ይብላሎ ሪኻስ እንታይ ትገብር ኣለኻ ርዩ ስቕ ዘይብል እዝን ለማዓልት ንመሃሮ ዘለና ጅግና ሰብኣይ ፈናስ ወዲ ኣልዓዛር ርዩ እንታይ ዘይብል ስቕ ዘይብል ኣይኽእለሉ ኣይከኣለሉን በዓል ሙሴ እቲ ዓቕሞም እዮም ዝገብሩ ነይሮም ጀረር እንዳበሉ ይቦኺ ነይሮም ኣታ እግዚአብሔር ዝመዓዝ ወሪድና እንታይ ገበርና እዚ ግን ርኢ ምሰበለ ከመይ ዳኣበለ ድፍረት ኢሉ ስኒ ንሓጢኣት ካብ ቤት ኣምላኽ እንታይ ገይርዋ ምሑቕ ኣቢሉ ውፅይዎ ማለት እዩ ርዩ ስቕ ዘይብል ሪኻ ስቕ ኣይትበል ይብለና ኣሎ መዓልቲ እግዚአብሔር ጎደሎ ሪኻ ውፃእ ለይቲ ኣንጊኻ ተሲኻ ጸሊ ይብለና ኣሎ እግዚአብሔር ማለት ረቃቂቶም ወጎም እዛ መውጋት እዚኣ ርዩ ስቕ ስለ ዘይበለ ኣብቲ ኩሉ ኩነታት ንመሃሮ ዘለና ሎሚ እግዚአብሔር እንታይ ኣምፂ ለውጢ ሲምፕል በቃ ልክዕ እቲ መዓድ ድማ ካብ ደቂ እስራኤል እንታይ ብለና ዛሬ የስክብሉ ጠጣው ኢሉ በቃ ብሓደ ቀናእ ርዩ ስቕ ዘይብል ጅግና ሎማዓልቲ እታ ርእስቲ እዚኣ እያ ፈናስ ክትኮነሉ እግዚአብሔር ይደለካ ኣሎ ፈናስ ክትኮነሉ እግዚአብሔር ይደለካ ኣሎ صيرنا ينقعس جزي توديه قوي تخمس قريبي امين 39 عام تقعس كاخا امين تقعسنا هنا حجن قوي تاز مسال جزي قريبي لك كم تم اسرائيل ابشتي مينا تقميطنا زلنا طاطاو تفاتات يدلا دمص عالم سمع لها مالتي ناي ما ابايان سرقلات سمع لها بلاغ زبلو دلو سمع لها مس بالعامكم ما قلت كله سمع الخاطف علي كبول عنيهم كم سعر كم مرة بالله كتفون يوم لازم حزبين آخر كايلسي فرقهم كو آخر يوم دل خيلهم اتركوا هن يوم اليوم قول الشياطين زبال الشياطين مالت حجي أبعدنا من البات شعاوي ما سروا عينة عنجتيو ناي بوي تسويه تاوت أملاخ بوي تسرحيو صبوا عنجتي كم زي بس نوع عمد صنح مالتي لك خميو حجبويا تا مدري تسويعه شياطين تباهي الحجي تايو قولي قنا تخران كالكيلوون سلنا مرف فرق قولنا إسرائيل أي رأيين يمنيرهم شعنا تنقاس أي تريهم لها قواز اللها نعه نابكال إخرى نخيلي لما سواءات قراليس رأيهم يرو بكا سعتهم قوا عارفهم بطيلو بكا من سلزك كالا خلهم دلو يهوي نا إسرائيل أملخ سلزك كالا خلهم نبرا مالتي حجقن زودقوتهم ودكتقن انتايا اتها مخرب العامي تتأبيرهم تتهاليلهم مالتي سلذي فناس ود الازار جن سقيلو ايرين هاليلويا فناس ود الازار ود خان ارون مسرعيه كما اخذ اخيبا تنسي كناتون ابيدو وسده يبرال شعو فناس تنسيو فتحي اوصي اتمعدما زاري املاخ يبارخ ابرا يوحنس كرته تياترات بالمصحف اوصلي مخلاتكم مصحف صد قنصلي ريكم يعني قويتا يبارخ ثانك يو اسكي مصحفنا حينا يمزي يسوع قويتا امين اسكو لنا راي يوحنس كرته عسرا لوص هو قبلكم الله مثلا قسك بالدهان محبر تياترا قويتا انت خمس بلا خنرينا جناخي نتا نبيات ايه ان بلسي نتما قلقلتي كمنزرون نطاطات التسوي اخبلعن التمهرهم التسحتومن كلها بمهريات مز ريقم لهم اذا بيل دما نطاطات كبلعو التمهرمن التمنزرومن يبلنا له ريقم لهم نطاطات التسوي اخبلعن التمهرمن التسحتومن زلا اذابيل نتاسبيت اتيا سقيلكا مرآي كاري خبلكا له نتا محبر قويتانياس كريستوس قولو لهم زلوا كمسكر الله خلو صبقانا غيرو صبق علنا بزح املاح زحقوسلو كابو زرخبنا يو صق زرخبنا يالنا نتو قولو لغن انتي بلالو ازي اغن رخيبلكا لهو انتي سقيلكا سلازر اخايا
حوغا خودق حفتها تودق سقيل كاتر أكن خير كاب حلفين يكون كاتسليلو سقيل كامر أينو عالم محبر أملاك تدخم كلا طريق أغلا أقل تخدهم كله ها سقيل كاب مرأة ده زي مثل الله أبكر مع أملاك انتاي بدلي يسوع قوي تاي أمين سلازي انتاي رينا له سق إلهم ريوما إذا بيلد الله تقبر كلا قوي تاجن تاي بلا ماله ورني تتنقوا قبل ماله سق إلكم بمرأيكم إذا رخي بالكالله هو يبلا ماله ناملاك أنيو ندك إسرائيل شارشاي ندك ناملاك أنيو ندك إسرائيل كا التعريقو إيو أمين ناملاك أنيو سي ندك إسرائيل كا أنتاجرو التعريقو حدا فنهاس يدب لكم دلهم لو تمسيو أبزا قداي زيا يسوس قويتاي فناس ود الازار ود كهان ارون امنغوم مغني سلازغني نخراي كبدك اسرائيل ملسهمو ندك اسرائيل بقناتي ايطفاخبون بقى نزيخا تصويخا بقنات እግዚአብሔር ተስيناتني ህዝብና ከነድሕና ተጸውዒና አለና ኢየሱስ ጎይታይ አሜን بقنات تنسينا نهزبنا كندحن لك بقناتي سلازقني امين امين وشتو كواي تبليعو بقى كبر املاك تتنكيفو مسرائيل سنتا كوينو وشتو تبليعو بقنات وساني وسيدو እግዚአብሔር ድማ በዝቅናት ዚ ከቢሩ ለእስራኤል ድማ አድሂኑ ስለዚህ በልንሆ ንዑ ናይ ሰላም ኪዳኔ ነዘላለም ወለኹ ዘይልወጥ ኪዳን ክንነ ድማ እግዚአብሔር ታገይርዎ ዓስቢ ይብዎ አሜን ኢየሱስ ጎይታይ ተንበርክክ ክጽልይ ከለኺ ተንበርክክ ክጽልይ ከለኻ ብጾምን ጸሎትን አብቅም አምላኽ ንህዝብኻ ክጽልይ ከለኻ ዓስቢ ኣለዎ አሜን ዓስባ ኣለዎ ኢየሱስ ጎይታይ አሞንጎ ሙሴን ታገይሩ አሞንጎ አምላኽን አሞንጎ እስራኤልን ጠጣው ይሉ متعرق خوينو يسوس قويتا نقرنا قال أملاخ أمصول يابزي مزمور 106 23 نوصي شعو خطفهم دلي تزاربه قناخي موسى تحري كيطفهم قطعو منتي كملس أبقم قص أب مأخل قومه بقى تحري موسى سنتايرو أبقم ما أملاخن أبقم دك إسرائيل تطويل بقى تطفهم تهم كان عيد ما تفعن إلو بقى نحن ما بلك أمونغونان أمونغ زابير أمونغ عليتنا تطويلنا أمونغ بيت سبنان أمونغ أملاخ تطويلنا كانت تعرض كم فنها سي زابير بيننا زلو مالتي بغنات وسينا أمونغ هزبنان أمونغ زابير كوينا تطويلنا بقى نتمع تان قبرو من تطو كنا بلو زابير تصوينا زلو مالتي يسوس قويتاي لك أرون حاود ما إسرائيل كتعرض كل نصح عيزن تاغيرو نما خل قوي بلنا تغبر املاك نك اسرائيل اغزابير قصفهم جمير سي تعرق اما خل تطويل سي مغزف تطوا بيلو يسوس قويتا مغزف تطو كتبلي خا تصوي خذلخا قنا انت خون كاي كنت خونس امين امين او يسوس قويتاي امين قنا كنكون يدلينا له سلازي بانه نعو ناي سلام كداني هو الله يلو بقى بفناس كحقوس كله اغزابير ريوه بمول اسرائيل ناغو هاي خلو بعال موسى اندانو عند بخي خلو اغزابير كن حدا لبوز ملس ترخيبو فناس ودع الازر خان امين فناس كن كوني اغزابير دلينا دلو ابز حدش كيران لو تخنا مس محبر املاك كم يخن تخيد دلا اقلقلت خمين خيدالنا تريد لهم كل نجر تريد لهم قنات اغزابير دلو امين اب حلفني خوينم تطورلون اغزابير تا اغزابير ገለግበር ዝብሉ አሜን ዝቦታ ዝኽመል ኩሉ ሪኢና ማለት ኢየሱስ ጎይታይ ኢየሱስ ሳብልዑ ኩሉ ጎይታይ አምላ አሜን ናይ መጨረሻ ቅናት ጎይታና ኢየሱስ ክርስቶስ ኢየሱስ ባዕሉ እንታይ ነይሩ ቀና እንታይ ድበለ አው ኩሎም ሓሲብኩም ኣለኩም እንታይ ከንብብ ከም ዘለኹ ካብ ገመድ መገረፊ ገይሩ ከዓ መስተናባጊዕና ብዑርን ንኩሎም ካብ ቤት መቅደስ አውጾም ንወርቂቶም ሽረፍቱን ፈሐብሎ ንሰድቆሙን ደንከሎ
ደቅ መዛሙርትኻ ቅንዓት ቤትካ በልዓኒ ጽሑፍ ከም ዘሎ ድማ ዘከሩ ጎይታና ኢየሱስ ክርስቶስ እቲ ቤት መቅደስ ኣብ ኢየሩሳሌም ዝነበረ ጽቤ ዝነበረ ቤት ጸሎት ኮይኑ ኣሕዛብሲ ቤት ጸሎት ምዃኖም ዝፈልጥዎ ቤት ጸሎት ምዃኑ ክጽበዩ ከለዉ እዚኦም ግን እንታይ ገይሮሞ ኣብ ውሽጢ መናገሪ ገይሮሞ ዋላ ብዑር የዱክ ኣጣል ኣባጊዕ ኣብቲ ውሽጢ በብኹርንዕን ሒዘን በቃ ከምዚ ካስኮ ዶ ንብሎ ካስኮ ኮይኑ ኣብ ኮይኖም ሸጡ ወርቅን ገለመለን በቃ ቃል ኣምላኽ ድንበበሉ ዝነበረ ክንደይ ትምህርቲ ዝግበረሉ ደለ ደበና ኣምላኽ ዝወርደሉ ዝነበረ ስፍራ እኮ እዩ ሳቶም ኮምፕሊት ጎይታና ኢየሱስ ክርስቶስ መጸግን በቃ ቁጣዑ ኣይኽኣለን ከማን ክጻወር ኣይኽኣለን ካብቲ ገመድ ኣምፂ ምራን ገይሩ ነተን ከብቲ ብሙሉእ እናውፀ ቤተይሲ ቤት ጸሎት በሃል ንስኹም ግን ቤት ጎሓል ገበርኩምዎ እናበለ ብቅንዓት ሽዑ ደቂ መዛሙርቱ ታይሎም ቅንዓት ቤትካ በልዓኒ ዝብል ጽሑፍ ከም ዘሎሲ እንታይ ገበሩ ፈለጡ ይብለና ኣሜን ኣሜን ልክዕ ንሕና ድማ ንግዲ ገለ ዘበለ ቤት ኣምላኽ ዝኣቱ ጓና ዝኾነ እንታይ ክንገብር እግዚኣብሔር ፀዊዕና ኣሎ ልክዕ ከም ፈናሃት ከም ጎይታና ትክል ከነውፅኦን ወፃኢ ውፃእ ክንብሎ ኣብዚ ቤት ጸሎት ጥራይ ክኸውን ቤት ፈውሲ ክኾነልና ቤት ዕርቂ ቤት ፍቕሪ ቤት ሰላም ክኾነና እግዚኣብሔር ዝደሊ ማለት ኣሜን ኢየሱስ ጎይታ እዩ ኣሜን ስለዚ ጎይታና ኢየሱስ ክርስቶስ ከይተረፈ እንታይ ነይርዎ ቅንዓት በቃ ቤተይሲ ቤት ጸሎት ይበሃል ንስኹም ግን ቤት ጎሓሉ ገበርኩሞ በዓቲ ጎሓሉ ገበርኩሞ እናበለ ኣብ ዮሐንስ 2:7 ከም እንዳበለ ክዛረብ ከሎ ንርኢ ኣለና ኢየሱስ ጎይታ እዩ ቀናዕ ክንከውን እግዚአብሔር ይደልየና ኣሎ ኣሜን ኣብ መዝሙር 69:8 ቅንዓት ቤት ከበልዓኒ ጸርፍእቶም ጸረፍትኻ ኣባይ ወደቀ እዩሞ ንሕዋተይ ጓና ንውልድ ኣደይውን ጋሻ ሆንኩ እናበለ ነዚ ጽሑፍ እዚ ንድሕሪት ተመሊሱ እቶም ሐዋርያት ኣስተውዒሎም ወይለይ ቅንዓት ቤት ከበልዓኒ ዝብል ጽሑፍ ባሎ ብዘይ ቅንዓት ህዝብኻ ከይተድሕን ኣይትኽእልን ኢኻ ብዘይ ቅንዓት ቤተሰብካን ኣሕዋትካን ከተድሕን ኣይትኽእል ኢኻ ይብለና ኣሎ መዓልቲ እግዚአብሔር ክንጽሊ ኢና ጎይታ ይባረኽ ኢየሱስ ጎይታ እዩ ብምስትውዓል ሃሌሉያ ቅንዓት ቤትካ በልዓኒ ሃሌሉያ እስኪ نزارب مسكويتا اسكي توسن دقائق نصلينا يبيت يانتنو سفراو يانتنو نعمم يانتنن جيجيم يانتنو ሁሉም ሰጠንሃል ደስ እንዳሰኝ አድርገው ሁሉም ሰጠንሃል ደስ እንዳሰኝ አድርገው ግለፈን ገጽጸን አጽናናን በቃልህ ያንተ ፍቃድ እንጂ ሰው አይናገርም የሁላችን አይን ወደ አንተ ነውና አጽናናን ኢየሱስ ጌታ ኢየሱስ ሆይና የሁላችን እናንተ ነውና አጽናናን ኢየሱስ ጌታ ኢየሱስ ሆይና ሃሌሉያ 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 ቅንዓት እትወለይና በልናን ጸልይ ትበልጢኻ كام كلهم يا عواتي تبلتي خان كام كلهم فتوتي وي تبلتي خاوي كابو بوي كابتي تبلتي خان كابو قربان يموت تضحك يا نفسي እግዚአብሔርን غايب እግዚአብሔር ካብኡ ጉድባና ይሞት ዘውፀ ኸያን ልብሰይ እግዚአብሔር ይኻይወት እግዚአብሔር
مهلاي كوين تزيمت سنين عبي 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 مالخواني عبي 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 مالخواني عبي قلنا يموت زاد عن كيان نفسي اكزابيري غايمت اكزابير هاليلويا ويتا تنكفنا قنات كاوش تناتو تأفنها الزنبر قنات እግዚአብሔር አቦ ማخلنا ውሽጥና ቃቱ ቅናት ቤት ካበል عني ተባይልኩም ተጻፈ እግዚአብሔር አቦ በክርስቶስ ኢየሱስ ንአምላክ ቀኒው ንእስራኤል አትዓሪቂው ከም ዝበልካ እግዚአብሔር አቦ ቀኒና ንሕና ድማ ክንተዓረቅ እግዚአብሔር ረዳና በጌታ በኢየሱስ ክርስቶስ ስም እግዚአብሔር አቦዬ وي كم بحنش زرعوشتي علم تفلتنا تكامو خاني برهان المغرب ويتا برهاننا برهايو أمونغو هزبنان እግዚአብሔር አቦዬ አሞንጎ ኻን ኮይን ዓረቅትክን ከውን እግዚአብሔር ቁጣዓ በምክንያት ቅናአትና እግዚአብሔር ከዛሪ በክርስቶስ ኢየሱስ ከተረዳና ንጽልይ ያለና እግዚአብሔር ነዛ ከተማ ዚኣ ምርኮ ከተበና አብዛ ምድር ዚኣ ዘሎ ህዝብ እግዚአብሔር ምርኮ ጌርካ ከተበና ንጽልይ ያለና ቅናት ቤት ካይበልዓና ኣሎ እግዚአብሔር አቦ በክርስቶስ ኢየሱስ በፍቅርካ ድሮው ክትገብር ህዝቢ ከተምጽእ በጌታ በኢየሱስ ክርስቶስ ስም ንጽልይ ያለና እግዚአብሔር አቦ ያምነስ ወከፍና እግዚአብሔር አቦ ዝቅና ዝውሽጥ ክትገብርሞ እግዚአብሔር ብቅናት ክንወጽእ ምድሓን ዓሌትና ክንከውን ምድሓን ህዝብና ክንከውን ምድሓን ምድርና ክንከውን እግዚአብሔር ክትረዳና በክርስቶስ ኢየሱስ ንጽልይ ያለና በስመይ ጸለኹሞ ዘበለ ኩሉ ኣንኽበኩም የልካ ኢኻ እግዚአብሔር አቦ በኢየሱስ ክርስቶስ ስም ንጽልይ ያለና ለምኑ ክትረኽቡ ኢኹም ኢልካና ኢኻ እግዚአብሔር ክትወሃቡ ኢኹም ኢልካና ኢኻ كحكو خفتلكم دلي اخترقوا بيكم تبايلكم تصحفه ندلي كالنا እግዚአብሔር بكريستوس ኢየሱስ ندلي كالنا እግዚአብሔር كلنا خبزلنا يخنسينا حصير ጸሎት ጸልينا نودينا ኢየሱስ ጎይታይ አሜን ሃሌሉያ كلنا ማለትና ኮይና እንጸልይ እግዚአብሔር እሙኒ እግዚአብሔር እሙኒ እግዚአብሔር እሙኒ ሃሌሉያ እግዚአብሔር እሙኒ ኣብ ጸግዒ እትልዑል ዝሓድር ኣብ ጽላል እትኩሉ ዝኽእል ይነብር ንእግዚአብሔር ጸግዒን ዕርደይን ዝውከሎ ኣምላኸይን ይብሎ ኣለኹ ካብ መጻወዲ ሃዳናይ ካብ ዘጥፍእ ፌራ ከናግፈካ እሞ ብግልግልኡ ኮጎልብበካ ኣብ ትሕቲ ኣኽናፉ ድማ መጸግዒ ክትረክብ ኢኻ ሓቁ ዋልታን ጸግዕን እዩ እግዚአብሔር ዋልታና ኢኻ እግዚአብሔር ዋልታና ኢኻ ሃሌሉያ ሜክሮሎቦሽ አላባ የደገሲ ከንተረደቦሽ መገንደረገደቦሽ እስኪ ብፍላይ ናይ ጸሎት ህይወትኩም ዝተረኸመ ብውሽጥኩም እናጸለኹም ናይ ጸሎት ህይወትኩም ተማረኸ ሎሚ ምርኮ መልሲ እግዚአብሔር በጌታ በኢየሱስ ክርስቶስ ስም ዘዕንዝዝ መንፈስ እግዚአብሔር አቦ በክርስቶስ ኢየሱስ ንወጎለና ዓዝየም ዝገብር ዘበለ ኩሉ ኃይል ጸልማት ምድራዊ ጥራይዘስ እግዚአብሔር ዝሕስብ ናያጋነንተ ኃይሊ እግዚአብሔር አቦ በክርስቶስ ኢየሱስ በክርስቶስ የስከምትን እስራኤል ተኻላኸልካ ንዓና ድማ ትካላኸል ኣምላኽ ኢኻ እሞ
أب يعقوب أسمات أب إسرائيل دقمتي أي سرحني تباهيلو خم تصحفه بكريستوس يسوع سم اصلي الله እግዚአብሔር አቦ በጌታ በኢየሱስ ክርስቶስ ስም እግዚአብሔር አቦ በክርስቶስ በጌታ በኢየሱስ ክርስቶስ ስም ሐዊ ካብ ሰማይ ወሪድ ይخبل ጸላትና ይጽልያለሁም ይህዋተይ ተወጋ ዝበልክሞ ይውጋ እዳውና ነልዕል ኩላህና በጌታ በኢየሱስ ክርስቶስ ስም ዕዳ ጸሎት ዘለና ህዝቢና ንሕና ህዝብና ክንጽልየሉ እግዚአብሔር አቂሙና ዘሎ መንጎንስ ከም በዓል ሙሴ ኮይና ተጠው ንብለሉ ሕጂ ንሕና ኢና ሙሴ ይትንስእኒ ሕጂ فنهاس አይትንስእኒ ሕጂ ንሕና ኢና ፈንሃስን ሙሴን ኮይናን እግዚአብሔር ነገልግሎ በክርስቶስ ህዝብና አብዓላት አብስልን ምስልን ከም ንሰግድ ከም ሕጂ ክነብቦ ዘዋዕልና ናይ ዝህሉቅ ዘሎ ከምهم ዝገብር ዘሎ ንፈልጥ ኢና ኩላና ንፈልጥ ኢና አምታያው አብ ሰባት ሰአልዎ ክስሉ ክሰግዱን ክጽልዩን ከም ዝውዕሉ አቦታትና አዴታትና ንፈልጥ ኢና እግዚአብሔር ካብ ዝኸላቆ ምስል ንሕና ቀናት ኮይና ምስተሳና እዩ ሕዋተይ ምጸለና እዩ ሕጂ ክንጽል ኸለና ተወጋ እንድሕርና ኢልና ንሓለ ልክ እመኑ ከምኹም ዝገብር እግዚአብሔር እሱ እሙኒ ጥራይ ስኻሙን ኮንካ ከም በል ጥራይ ኢድ ካልዕል እግዚአብሔር ድማ ክንዳኻ ኮይኑ ክዋጋልካ እዩ በክርስቶስ አብ ዓልየትካ ዝገዝአ በበዓላት ገይር ዝዓይ ናይ ጋንንት ኃይሊ በክርስቶስ ኢየሱስ ይወጋ በጌታ በኢየሱስ ክርስቶስ ስም አብ ምድርና በሃይማኖት ምክንያት ገይሩ ካብ ወንጌል ዘርሕቅ ናይ ጋንንት ኃይሊ ይወጋ በኢየሱስ ክርስቶስ ስም ንወጎለና አብ በረኽቲ ዝሓዘ ዘበለ ሁሉ ይወጋ ብሽም መላእክቲ بشم كرسان جير زعيين أي سلمات قلبت نوجولنا بيسوع كريستوس من إيزابيل منفس يوجا بجيتها بيسوع كريستوس سم ما بور أولوبوش إلى بيلجسي كم تمسيه يداو زل عليه كمودما أمالي السعر زنبرة حجر ما يداو كال علق حزب أملاخ زيابير أبو بكريستوس يداو نابق ميخان العلال لنا أمونجو حزبنا أمونجو خاوينا زيابير ما تعرف خوينا زيابير بقنات እግዚአብሔር ኮ ተጣውይልና እዳውና ነልዕላለና በክርስቶስ ኢየሱስ ነዝገበል ዝውጋዮ ንህዝብና አሲሩ ወንጌል ከይርዶም ዓሚቶም ዘሎ መንፈስ ውጋዮ በኢየሱስ ክርስቶስ ስም ዛ ከተማ ዚያ ምርኮ ገይርካ ሃበና በኢየሱስ ክርስቶስ ስም ስልጣን እግዚአብሔር አቦዝቶ ኃይል ጸልማት ንወጎለና ኃይል ጸልማት ንወጎለና በኢየሱስ ክርስቶስ ስም ምርኮ ይመለስ ናይ ጸሎት ምርኮ ይመለስ እግዚአብሔር አቦ በኢየሱስ ክርስቶስ በመስተዋል እግዚአብሔር አቦ ክንከይድ በክርስቶስ ኢየሱስ ትረዳና ይጽልያለሁ በናዝሬቱ በኢየሱስ ክርስቶስ በጌታ በኢየሱስ ክርስቶስ እግዚአብሔር አቦ የህዝብኻ ዘዳኽም ጉልበት ሎም ይሰበር ቼን ዘበለ ሁሉ ይፈታህ ሰንሰለት ዘበለ ሁሉ ይፈታህ እግዚአብሔር ክርስቶስ ኢየሱስ ተሰብረ ይሁን ምኽር ጸልማት ዝተሰብረ ይሁን በኢየሱስ ክርስቶስ በጌታ በኢየሱስ ክርስቶስ እግዚአብሔር ነታ ምድር ጠምታ دحرج وق ورا وق كيخون أفتح مدري يداونا نلعلنا نبخ زيابير أبي سلام يخون أفتح مدري أبي أفريقيا سلام يخون أم مدري السودان سلام يخون أم مدري إثيوبيا سلام يخون أم مدري إيرترا سلام يخون أبي يمن سلام يخون أبي إيران سلام يخون زيابير أبو أمون خوينا بارود كان تصلي علينا متعرض خوينا بكم يخان تصلي علينا بيسوع كريستوس ما حدار سلام يخون بيسوع أبدكنا سلام يخون እግዚአብሔር አቦ በኢየሱስ ክርስቶስ ስም ስልጣን እንጽልያለና በጌታ በኢየሱስ ክርስቶስ ስም ስልጣን እንጽልያለና ኦ መንፈስ ቅዱስ የዳውና ናባኻን እንልዕላለና ንምርዳና ፍጠን እግዚአብሔር ንደቅና ሒዝና ብቅድሚኻ ንቐርብ እግዚአብሔር አቦ ንዓኻ ክፈርሁኻ ምን ቅጥቃጥ ንዓኻ ክገልግሉኻ እግዚአብሔር አቦ ናባኻ ንቕርቦም ኣለና ብደም ወድኻ ጌርካ ሸፍኖም በኢየሱስ ክርስቶስ ስም ሃሌሉያ ማፖር ኦሎቦሽ ኤለበየለስ ኩላና እዳውና ልዕልና ንጸልይ እግዚአብሔር ንጸውዓዮ ቋንቋታት ባባባራ ለቦሽ እበየለገሳ ካፖር ለቦሽ መገንደረ ገለቦሽ ኃይልኻ ገለጽ እግዚአብሔር ህዝብኻ ኃይል ሃቦ እግዚአብሔር አባ ኃይል ሃቦ በክርስቶስ ኢየሱስ በመስተዋዕል ክኸይድ ሓንሳስ ጸልዩ ናይ ብሓቂ ጸልዩ ውሽጥኩም በመንፈስ ቅዱስ ሃሌሉያ ማኮሮ ለቦሽ እለበየለገሲ ተጽዕኖ ዘበለ ጸቕጥ ዝገብር ዘበለ ሁሉ ክግፈፍ ጸልይ ኣለሁ በኢየሱስ ክርስቶስ ካብ ህዝብኻ ይገፈፍ በጌታ በኢየሱስ ክርስቶስ የሚገፈፍ እግዚአብሔር ለሐመት ነፍስ ትፈወስ እግዚአብሔር አቦ የቆጨውጨው ዝብላ ዘሎ እግዚአብሔር ኃይል ሰዓለት ነፍስ እግዚአብሔር ትበርትዕ ንብርቱ ኃይል ትምስኻ እግዚአብሔር አቦ ንስኑፍ ኃይል ትባ ንስኻ እግዚአብሔር አቦ በኢየሱስ ክርስቶስ ስም ጸልያለና መንፈስ ቅዱስ ሃሌሉያ ማኮሮ ለቦሽ ማጋራባላ ቤለጋሳ ካፖሮ ለቦሽ ባባካሮ ለቦሽ ለበየለገስ ሃሌሉያ በመዝሙር ክንዱ ሰይና
Goita, you want to
እልል ንበል ታብዒት ንስካን ጎይታ እግዚአብሔር ይባርክ ነታብ ጎንኩም ዘሎ ሓወይ ሓብተይ ቅናት አምላኽ ይሃልኻ እንበሎ አሜን አሜን ጎይታ ይባርክ እዳውና ክንልዕሊና ናይ በረኸት ቃል ተዛሪበ በኡ ክንውዲና ስም አምላኽና ብሩኽ እዩ አሜን ሓላዊኻ ኣይድቅስን ኣይታኸስን አሜን ካብ ምሕረቱ እተላዕለ ኢና ሰሙን ቀኒና ናብ ቤት ዝመጻና ቅድሜና ዘሎ መዓልታት ድማ ድሕልወና ንስ እዩ ንሱስ ኣይድቅስን ኣይታኸስን ንደቅና ዝሕሉ ንስ እዩ አሜን ንዓሌትናን ህዝብናን ድሕሉ ንስ እዩ ጎይታ ተባረኽ አሜን ኢየሱስ ጎይታ እዩ ዝበረኸት ዝኽእው ጀሞ ክንውዲና እግዚአብሔር ይባርኩምን ይሓልኹምን እግዚአብሔር ገጹ ይብርሃልኩም ጸጉኻ ይሃብኩም እግዚአብሔር ገጹ ይምለሰልኩም ሰላሙ ድማ ይብዛሓልኩም እግዚአብሔር መውጻኹምን ምእታውኩምን ድማ ይባርኽ ዝበረኸት እዚ ብስም አቦን ወድን መንፈስ ቅዱስን ኣብ ልዕሊኹም የንብረለኹ በሰላም ኪዱ ጎይታ ድማ ኣዝዩ ይባርክኩም ተባረኹ ጎይታ ይባርክ